ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ብመንገዲ ኣብ ኣስመራ ዝርከብ ኤምባሲኣ ንሚኒስትሪ ዜና ኤርትራ ዝሃበቶ መልሲ፣ ድሕሪ ዝገጠሞ ሓደጋ ዝሕከም ዘሎ ኤርትራዊ ተቐዳዳማይ ብሽክለታ ኩነታቱ ዝምልከት ዘሎ ሓበሬታ፣ ሓፍቲ ኪም ጆንግ ኡን ሓያል ዝኾነ መጠንቀቕታ ምሕላፋ፣ ብሪጣንያ ስደተኛታት ናብ ሩዋንዳ ክትሰድድ መደብ ከም ዘለዋ ዘመልክት ዝወፀ ዜና፣ ዩክሬን ንሩስያ ምኽሳሳን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ቤልጅየም ኣብ ዝነበረ ቅድድም ብሽክለታ ኤርትራዊ ቢንያም ግርማይ ቀዳማይ ብምውፅኡ ቀዳማይ ኣፍሪቃዊ ነቲ ውድድር ዝተዓወተሉ ተቐዳዳማይ ብሽክለታ ኣብ ዝኾነሉ እዋን፣ ኣብ ሃገረ እስጳኛ ምስ ጋንትኡ ትሬክ ሴጋፍሬዶ ኮይኑ ኣብ ናይ መወዳእታ መድረኽ ቮልታ ኣ ካታሎንያ ዝበሃል ውድድር ዝሳተፍ ዝነበረ ኤርትራዊ ተቐዳዳማይ ብሽክለታ ኣማኑኤል ገብረዝጋብሄር በቲ ሽዑ ሓደገኛ ተባሂሉ ዝተገለጸ ሓደጋ ኣብዚ እዋን ሕክምናዊ ክንክን ይግበረሉ ከም ዘሎን ኩነታት ጥዕንኡ ድማ ኣብ ርጉእ ኩነታት ከም ዘሎ ተገሊጹ። እዚ ኣርባዕተ ግዜ ሻምፒዮን ኣፍሪቃ ኮይኑ ዝፍለጥ ወዲ 27 ዓመት ኤርትራዊ ኣማኑኤል ገብረዝጋብሄር ኣብቲ ውድድር ብሓያል ፍጥነት ይወዳደረሉ ኣብ ዝነበረ ግዜ እዩ ኣብ ሓደገኛ ዝተባህለ ምግጫው ዝኣተወ። ብሰንኪ እቲ ሓደጋ ድማ ብዝሕ ዝበለ መጉዳእቲ ገጢምዎ ኣብ ከተማ ባርሴሎና ኣብ ዝርከብ ሆስፒታል ሕክምናዊ ክንክን ክግበረሉ እዩ ተራእዩ ነይሩ። ነዚ ኣመልኪቱ ኸኣ ኣብ ቅድድም ብሽክለታ ዜናታት እትነጥፍ ሳይክሊን ኒውስ እትበሃል ማዕከን ሓኪም ናይታ ኣማኑኤል ዝቀዳደመላ ክለብ ትሬክ ሴጋፍሬዶ ዝኾነ ማኑኤል ሮድሪጌዝ ድሕሪ እቲ ሓደጋ ኣማኑኤል ገብረዝጋብሄር ኣብ የማናይ ክፋል ኣፍ ልቡ ምልሕጻጽ ከም ዘጋጠሞ፣ ከምኡ ድማ ድሕሪ ዝተገብረሉ ውሽጣዊ መርመራ ገለ ክፋል ናይ ውሽጢ ኣካላቱ መጉዳእቲ ከም ዝገጠሞን መቑጸይቲ እውን ገጢምዎ ኣሎ ክብል ከም ዝሓበረ እያ ጸብጺባ። ኣብ ባርሴሎና ኸኣ ሕክምናዊ ሓገዛት እንዳተገብረሉ ኣብዚ እዋን ኣብ ርጉእ ኩነታት ከም ዘሎ ተገሊጹ እዩ ዝርከብ። ኤምባሲ ሕቡራት መንግስታት ኣሜሪካ ኣብ ኣስመራ ነቲ ኣብ ዝሓለፈ ቀረባ መዓልታት ሚኒስትር ዜና ኤርትራ የማነ ገብረ መስቀል ብመንገዲ ትዊተር ዝዘርግሖ ንሓደ ኣብ NPR ዝበሃል ማዕከን ዜና ዝቐረበ ናይ ኤርትራ ወተሃደራት ዝኸሰሰ መደብ ዝሃቦ ተቃውሞ ኣመልኪቱ ነቲ ናይቲ ሚኒስተር ሓበሬታ ቁኑዕ ኣይኮነን ክብል መሊሱ። እቲ ናይ ሕቡራት መንግስታት ኣሜሪካ ኤምባሲ ሎሚ 5 ሚያዝያ ብመንገዲ ፌስቡክ ገይሩ ዘርጊሕዎ ኣብ ዘሎ መልሲ ንሰራዊት ኤርትራ ዓመፅ፣ ቅትለት ቆልዑ፣ ዝምታ፣ ምዕጻው ሰብኣዊ ረድኤትን ፈጺሞም እዮም፣ እዚ ኸኣ ዝተሰነደ እዩ ኢሉ ድሕሪ ምጽሓፍ ዓቃቢ ሕጊ መንግስቲ ኢትዮጵያ፣ ትካል ሰብኣዊ መሰላት ኢትዮጵያ ከምኡ ድማ ኤምነስቲ ኢንተርናሽናል ነቲ ናይ ኣኽሱም ጃምላዊ ቅትለት እውን ሰኒድዎ እዩ ብምባል ነዚ ዘረጋግጹ መላግቦታት ኣቐሚጡ እዩ። መርመራታት ከም ዘረጋግጾ ኣብ ሰሜን ኢትዮጵያ ኣብ ዘሎ ግጭት ኩሎም ዝሳተፉ ዘለዉ ወገናት ምግሃስ ሰብኣዊ መሰላት ፈጺሞም እዮም ክብል ጽሒፉ ኣሎ። ብጀካ እዚ ድማ እቲ ኤምባሲ እዚ ምግሃስ ሰብኣዊ መሰል ጠጠው ክብል ኣለዎ፣ ነዚ ተግባራት ዝፈጸሙ ድማ ተሓተቲ ክኾኑ ኣለዎም ክብል እዩ ንሚኒስትር ዜና ኤርትራ የማነ ገብረ መስቀል መልሲ ሂቡ ዝርከብ። ዓባይ ብሪጣንያ ናብ መሬታ ብዘይሕጋዊ መንገዲ ዝኣትዉ ስደተኛታት ክሳብ ጉዳዮም ዝጻረ ናብ ሩዋንዳ ክትሰዶም መደባት ከም ዘለዋ፣ ነዚ መደብ ከኣ ሕጋውነት ክረክብን ንኸጽድቕን ቀዳማይ ሚኒስተር እታ ሃገር ቦሪስ ጆንሰን ይሰርሓሉ ምህላው ሎሚ ናይ ዓባይ ብሪጣንያ ማዕከናት ሓቢረን። እዚ ብሕቡእ ክካየድ ዝጸንሐ መስርሕ ሕጂ ብማዕከናት ዜና ዓባይ ብሪጣንያ ንቓልዕ ወፂኡ ዘሎ ኮይኑ፣ ሓደ ሽሙ ዘይተገለጸ በዓል ስልጣን ንማዕከን ዜና ታይምስ ኣብ ዝሃቦ ሓበሬታ ድማ ብሪጣንያ ነቶም ናብ ሃገራ ዝኣትዉ ዘይሕጋውያን ስደተኛታት ክሳብ ጉዳዮም ዝጻረ ናብ ሩዋንዳ ክትሰዶም፣ ንመንግስቲ ሩዋንዳ ኸኣ ሚልዮናት ዝግመት ገንዘብ ክትከፍል ትደሊ ከም ዘላ እዩ ሓቢሩ። ነዚ ዜና ኣመልኪቱ እውን መንግስቲ ብሪጣንያ ሕቶ ኣብ ዝቐረበሉ ግዜ ንሱ ነቲ ዝወፅእ ዘሎ ጸብጻባት እኳ እንተዘይነጸገ ብዙሓት ሃገራት እየን ኣብ ግምት ኣትየን ዘለዋ፣ ኣብ ኣፍሪቃ ክኸውን ይኽእል፣ ኣብ ኤውሮጳ ብምባል እተን ብሪጣንያ ስደተኛታት ናብአን ሰዲዳ ኣብኡ ኮይኖም ጉዳዮም ክትርኢ ትደሊ ዘላ ሃገራት ብጀካ ሩዋንዳ ካልኦት እውን ኣብ ግምት ዝኣተዋ ሃገራት ከም ዘለዋ እዩ ገሊጹ። እዚ ሓሳብ ግና ከም ሕጊ ኮይኑ ክጸድቕ ብፓርላማ እታ ሃገር ምጽዳቕ ክግበረሉ ዘለዎ ኮይኑ፣ ኣብ ፓርላማ እታ ሃገር ከኣ ነዚ መደብ ዝቃወሙ ብዙሓት ተወከልቲ ህዝቢ እዮም ዘለዉ። በዚ ኸኣ እዚ መደብ ጸዲቑ ሕጊ ኮይኑ ተግባራዊ ንክኸውን ከቢድ እዩ ዝበሃል ዘሎ ኮይኑ፣ እንድሕር ጸዲቑ ኸኣ ተግባራዊ ንክኸውን ብዙሕ ግዜ ክወስድ ከም ዝኽእል እዩ ዝግለጽ። ኣብ ሃገረ ሰሜን ኮርያ ድሕሪ መራሒቲ ሃገር ዝኾነ ኪም ጆንግ ኡን ዳርጋ ዝለዓለ ስልጣን ኣለዋ ተባሂሉ እትጥቀስ ሓፍቱ ንኪም ጆንግ ኡን ዝኾነት ኪም ዮንግ ጆንግ ናብ ደቡብ ኮርያ ዝቐንዐ ሓያል ዝኾነ መጠንቀቕታ ኣመሓላሊፋ። እዛ ሓፍቱ ንኪም ጆንግ ኡን ዝኾነት በዓልቲ ስልጣን ኣብ መግለጺኣ ሃገራ ኣብ ትሕቲ ሓደጋ እንድሕር ወዲቓ ንሰራዊት ደቡብ ኮርያ ጠቕሊላ ክትድምስስ ምዃና እያ ኣጠንቂቓ ዘላ። ንሳ ከምዚ ዓይነት ሓያል ዝኾነ መጠንቀቕታ ክትሕልፍ ተራእያ ዘላ ሚኒስተር ምክልኻል ደቡብ ኮርያ ሃገሩ ናይ ቅድመ ኩነት መጥቃዕቲ ብምግባር ብጽፉፍን ቅልጡፍን ኣገባብ ኣብ ሰሜን ኮርያ ዝደለየቶ ዕላማ ሃሪማ ካብ ስራሕ ወጻኢ ክትገብር ከም እትኽእል ድሕሪ ምዝራቡ እዩ። እዚ በዛ ናይ ሰሜን ኮርያ ላዕለወይቲ በዓል ስልጣን ተዋሂቡ ዘሎ መግለጺ ድማ ኣሰካፊ ኮይኑ ክቐርብ እንከሎ፣ ነቲ ኣብ መንጎ ሰሜን ኮርያን ደቡብ ኮርያን ዘሎ እንዳተሓደሰ ዝመጽእ ዘሎ ወጥሪ ድማ ኣጉሊሕዎ እዩ ዝርከብ። ከም ዝፍለጥ ኣብ ዝሓለፈ ቀረባ መዓልታት ሃገረ ሰሜን ኮርያ ዕዉት ፈተነ ሞንስተር ሚሳይል እተባህለ ዝጽዋዕ ኣህጉራዊ ሚሳይል ከም ዘካየደት ኣፍሊጣ ነይራ እያ። እዚ ICBM ዝብል ዕላዊ መጸውዒ ዘለዎ ሚሳይል ካብ መሬት ሰሜን ኮርያ ተበጊሱ ኣሜሪካ ከጥቅዕ ዝኽእል ኮይኑ፣ እቲ ፈተነ ከኣ ካብ መራሒ ሰሜን ኮርያ ኪም ጆንግ ኡን ብቐጥታ ብዝተዋህበ ትእዛዝ መሰረት ከም ዝተኻየደ መንግስታዊ ማዕከን ዜና ሰሜን ኮርያ ኣፍሊጡ ነይሩ እዩ። ደቡብ ኮርያን ጃፓንን ድማ ነቲ ኣብ ባሕሪ ጃፓን ዝወደቐ ሚሳይል ኣመልኪተን ተቃውሞአን ገሊጸን ዝነበራ ኮይነን፣ ሕጂ ከኣ ሓፍቱ ንኪም ጆንግ ኡን ሃገራ ኣብ ልዕሊኣ ዝኾነ ሓደጋ እንድሕር ተፈጺሙ ደምሳሲ ዝኾነ ስጉምቲ ክትወስድ ከም እትኽእል እያ ኣጠንቂቓ ዘላ። ሰራዊት ሩስያ ንኣመሓዳሪት ሓንቲ ቁሸት ምስ ኣባላት ስድራ ቤታ ከም ዝቐተሉ ሰበ ስልጣን ዩክሬን ከሲሶም። ብተወሳኺ ናይ ካልኦት ሓሙሽተ ሰላማውያን ሰባት ኣስከሬን ከም ዝረኸቡ ብምግላጽ፣ እዚ ሩስያ ኣብ ዩክሬን ገበናት ኲናት ትፍጽም ከም ዘላ ዘመላኽት እዩ ኢሎም። እዚ ፍጻመ ኣብታ ካብ ርእሰ ከተማ ኪየቭ ውጽእ ኢላ ኣብ እትርከብ ንእሽቶ ከተማ ቡቻ ዝተፈጸመ ዘስካሕክሕ ተግባር እዩ ተባሂሉ ዘሎ ኮይኑ፣ ኣብ ትሕቲ ምድሪ ሓደ ማእከል ህጻናት ዝነበረ ህንጻ ድማ ሓሙሽተ ናይ ሰላማውያን ሰባት ክዳን ዝተኸድኑ ሬሳታት የእዳዎም ንድሕሪት ዕጽፍ ኢሉ ከም ዝተረኽበን፣ ገሊኦም ድማ ኣብ ርእሶምን ካልኦት ከኣ ኣብ ኣፍልቦም ብጥይት ተሃሪሞም ከም ዝጸንሑ ተገሊጹ። ዛጊት መንነት እቶም ግዳያት እኳ እንተዘይተነጸረ፣ ሰበ ስልጣን ዩክሬን ግና ብሓይልታት ሩስያ ጅሆ ተታሒዞም ዝነበሩን ዝተረሸኑን ዜጋታት ክኾኑ ከም ዝኽእሉ እዮም ዝኸሱ። ሓደ ካብቶም ነቶም ሬሳታት ዘልዓሉ ውልቀ ሰባት ብጥይት ተተኲሱ ክህረሙ እንከለዉ ሰሚዕና ኢና። ንሕና ዝተረፍና ዕድለኛታት ኮይንና ኢና ኣምሊጥና ኢሉ እዩ ተዛሪቡ። ፕሬዚደንት ዩክሬን ቮሎዲሚር ዘለንስኪ ነታ ቡቻ ዝተባህለት ቁሸት ትማሊ ሰኑይ ዝበጽሐ ኮይኑ፣ ኣብዚ እንታይ ከም ዝተገብረ ንዓለም ክነርእዮ ኢና። ሰራዊት ሩስያ እንታይ ከም ዝገበረ ረኣዩ። ፌደሬሽን ሩስያ ኣብዛ ሰላማዊት ከተማ እንታይ ከም ዝፈጸመት ተመልከቱ። እዚኦም ግዳያት ኩሎም ሰላማውያን ሰባት እዮም ድሕሪ ምባል፣ ሕጂ እውን ምስ ሩስያ ንምዝርራብ ድልዋት ኢና፣ ዩክሬን ሰላም እያ ትደሊ ክብል እውን ተዛሪቡ። እቲ ፕሬዚደንት ቀጺሉ፣ ኣብ ኲናት ብኸምዚ ክንነብር ኣይንኽእልን ኢና። መዓልታዊ ሰራዊትና ይዋጋእ እዩ ዘሎ። እንተኾነ ህይወት ሚልዮናት ክንስእን ኣይንደልን ኢና። ምእንቲ እዚ ኢልና ድማ ልዝብ ንመርጽ ኢና ዘለና ክብል እውን ወሲኹ እዩ ዘለንስኪ ተዛሪቡ ዘሎ። ነዚ ጉዳይ ኣመልኪቱ ድማ ከንቲባ እታ ከተማ ኣናቶሊ ፌዶሮክ ኣብታ ከተማ ብውሕዱ 300 ሰባት ተቐቲሎም ኢሉ ክዛረብ እንከሎ፣ ዛጊት ግና ብዝሒ መወቲ ዝሕብር ወግዓዊ መግለጺ ኣይሃበን። መንግስቲ ሩስያ ግን ኣብ ከምዚ ዓይነት ገበናት ከም ዘይተሳተፈ ብምግላጽ እዩ ነቲ ዝቐርብ ዘሎ ክስታት ጠቕሊሉ ነጺግዎ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።